ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ካብ ኤርትራ ተሰምዐ ዜና መስዋእቲ ዝምልከትን ኤርትራ ቅልጡፍ ዘላቒ ዕብየት ክተምዝግብ ጸጋታትን ተኽእሎታትን ከም ዘሎ ሚኒስተር ዜና ኤርትራ ኣቶ የማነ ገብረመስቀል ከም ዝገለጸን ብዛዕባ ብጻይነት ፕሬዚደንት ኢሳያስ ኣፈወርቂ ዝምልከት ዝወጸ ሓበሬታን ከይወርድ ሓንጊዱ ዝጸንሐ ፕሬዚደንት ደቡብ ኮርያ ሎሚ ካብ ስልጣኑ ከም ዝተኣልየን ምምሕዳር ዶናልድ ትራምፕ ንላዕለዎት ሓለፍቲ ጸጥታ ካብ መዝነቶም ከም ዝኣለዮም ምፍላጡ ዝምልከትን ሎሚ ኣብይ ብዘውጽኦ መግለጺ መሰረት ጌታቸው ረዳ ፕሬዚደንት ክልል ትግራይ ኮይኑ ክቕጽል ከም ዘለዎ ከም ዝገለጸን ዝብሉን ካልኦትን ኣለውና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኤርትራ ቅልጡፍ ዘላቕን ቁጠባዊ ዕብየት ክተምዝግብ ጸጋታትን ተኽእሎታትን ከም ዘለዋ ሚኒስተር ዜና ገሊጹ። ኣቶ የማነ ገብረመስቀል ገለ ብስም ዘይጠቐሶም ኢትዮጵያውያን ፖለቲከኛታት ንዝሃብዎ ንቁጠባ ኤርትራ ዘቆናጽብ ርእይቶታት ኣብ ኤክስ ንዘርግሖ መልሲ እዩ ነዚ መግለጺ ሂቡ። ተኸተልቲ ስርዓታት ኢትዮጵያ ካብ ፋይናንሳዊ ደገፍ ለገስቲ ሃገራት ዝምርኮሱ እዮም ክብል እውን እቲ ሚኒስተር ነቒፉ። ምምሕዳር ዶናልድ ትራምፕ ንላዕለዎት ሓለፍቲ ጸጥታ ካብ መዝነቶም ከም ዝኣለየ ኣፍሊጡ። ሓላፊ ትካል ሃገራዊ ድሕነት እዚ ሳይበር ኣሜሪካ ዝኾነ ጀነራል ቲሞቲ ምኽትሉ ዝኾነት ወንዲ ነቲ ፕሬዚደንት ዘይእሙናት ተባሂሎም ከም ዝተኣለዩ ሓንቲ ሓላፊት የመናዊት ደጋፊት ትራምፕ ገሊጻ። ኣብ መንጎ ቱርክን እስራኤል ተፈጢሩ ዘሎ ምትፍናን ንሓድሽ መንግስቲ ሶርያ ዓብዪ ብድሆ ኮይኑ ምህላው ይግለጽ ኣሎ። ኣንካራ ኣብ ሶርያ ወታደራዊ መዓስከር ንምህናጽ ምስ ግዝያዊ ፕሬዚደንት መሓመድ ኣልሽራ ክትላዘብ ምጽንሓ ዝፍለጥ ኮይኑ፣ እስራኤል ብረቡዕ ለይቲ ኣብ ዘካየደቶ መጥቃዕቲ ኣየር ንገለ መዓስከራት ነፈርቲ ምዕናዋ እውን ንውጥን ቱርክ ንምብርዓን ዝዓለመ ምዃኑ ይንገር። ኣቶ የማነ ገብረኣብ ኣማኻሪ ፕሬዚደንት ሓላፊ ፖለቲከኛ ጉዳያት ህግደፍ ምስ ዋና ሓላፊ ሰልፊ SPLM ዶክተር ጀምስ ርክብ ኣካይዱ። ኣብቲ ርክብ ንታሪኻዊ ዝምድናታት ክልቲአን ሓያላት ሃገራት ንምሕያል ክሰርሑ እውን ተስማዕሚዖም። ኣብ መንጎ ህግደፍን ሰልፊ SPLM ቀጻሊ ርክባት ክህሉ ድማ ተረዳዲኦም። ሓደ ካብ ፍቱዋትን ገዳይም ተጋደልቲ ብኣርኣያነት ዝጥቀስ ክቡር ብጻይ ሞይኡን ኣበርክቶኡን ብኽብሪ እናዘከርና ነሰናብቶ ኣለና። ሓጺር ታሪኽ ህይወት ስዉእ ተጋዳላይ መኮነን መልከ ገብረስላሴ ወዲ መልከ ኣብ 1948 ካብ ኣቦኡ ኣቶ መልከ ገብረስላሴ ካብ ኣዲኡ ወይዘሮ ጸሃይቱ በርሀን ኣብ ኣስመራ ዝተወለደ ተጋዳላይ መኮነን ሓደ ካብቶም ምሉእ ዕምሮም ህዝባዊ ዕላማ ወፍዮም እስካብ ዕለተ ዕረፍቶም ከይተሓለሉ ብተወፋይነት ዘገልገሉ ዜጋታት እዩ። ስዉእ ተጋዳላይ መኮነን መልኬ ዕድሚኡ ንትምህርቲ ምስ ኣኸለ ኣብ ወርሒ 9 1956 ክስካብ ወርሒ 6 1966 ካብ ቀዳማይ ክስካብ ሻሙናይ ክፍሊ ኣብ ቤት ትምህርቲ ኮምቦኒ ናይ ሎሚ ቤት ትምህርቲ ባርካ ኣስመራ፣ ካብ ወርሒ 9 1966 ካብ 6 1970 ካብ ተሽዓይ ክስካብ 12 ክፍሊ ኣብ ቤት ትምህርቲ ቀዳማይ ሃይለ ስላሴ ናይ ሎሚ ቤት ትምህርቲ ቀይሕ ባሕሪ ተማሂሩ። ስዉእ ተጋዳላይ መኮነን መልኬ ኣብ እዋን ብጽሕንኡ ከም ኩሎም ናይቲ እዋን እቲ መዝንኡ መንእሰያት ልዑል ሃገራዊ ስምዒት ባህጊ ነጻነት ስለ ዘሕደረ ብዕለት 11 ወርሒ 5 1975 ኣንጻር መግዛእቲ ንምንቅስቓስ ናብ መሳርዕ ህዝባዊ ግንባር ሓርነት ኤርትራ ተሰለፈ። ኣብ ብሌቃት ግቡእ ወታደራውን ፖለቲካውን ትምህርቲ ድሕሪ ምቕሳሙ ናብ ቦጦሎኒ 5 ሓይሊ 51 ተመዲቡ። ኣብ ወርሒ 12 1975 እስካብ ወርሒ 2 1976 ኣብ ቦቆስ ናይ ኣጋር ሓኪም ስልጠና ድሕሪ ምቕሳሙ ከም ሓላፊ ኣገልግሎት መድሓኒትን ናውቲ ሕክምናን ደቡባዊ ግንባር ተመዲቡ ኣገልጊሉ። ድሕሪ እዚ ኣብ 1978 ኣብ ዜሮ ናብ ዕደላ መድሓኒት ስልጠና ስለ ዝወሰደ ካብ ወርሒ 1 1979 ክስካብ ወርሒ 2 1983 ናብ ማእኸላይ ሕክምና ተቐይሩ ኣብ ሰበር ቀጠን ሓላፊ ኣገልግሎት መድሓኒትን ናውቲ ሕክምናን ተመዲቡ ኣገልጊሉ። ስዉእ ተጋዳላይ መኮነን መልኬ ብዘይካ ናይ ምዕዳል መድሓኒት ስልጠና ኣብ መበል 18 ዙርያ ናይ ካድረ ስልጠና ስለ ዝቐሰመ ምስ ዝነበረ ኩነታት ኣብ ወርሒ 3 1983 ክስካብ ወርሒ 3 1984 ብርጌድ 44 ተመዲቡ ኣገልጊሉ። ብድሕሪ እዚ ኣብ ወርሒ 4 1984 ክስካብ ወርሒ 3 1988 ከም ሓላፊ ኣገልግሎት መድሓኒትን ናውቲ ሕክምናን ተመዲቡ ዝነበረሉ እዋን ኣብ 1987 ክስካብ 1988 ኣብ ዓረብረብ ናይ ፋርማሲ ቴክኒሻን ስልጠና ወሲዱ። ካብ ወርሒ 4 1988 ክስካብ ዕለተ ነጻነት ኣብ ዝፈሪ መድሓኒት ከም ሓላፊ ክፍሊ ፋይናንስ ተመዲቡ ኣገልጊሉ። ተጋዳላይ መኮነን መልኬ ኣንጻር ጸላኢ ኣብ ዝግበሩ ዝነበሩ ወሰንቲ ፈኮስትን ወታደራዊ ግጥማት ተሳቲፉ እዩ። ተጋዳላይ መኮነን መልኬ ድሕሪ ነጻነት ክስካብ ወርሒ 12 1999 ኣብ ፈርሚኮር ከም ዋና ሓላፊ መኻዝን ሰሪሑ ናብ ዘለል ተቐይሩ። ኣብ ዘለል ኣብ ወርሒ 1 2000 ክስካብ ወርሒ 7 2005 ከም ሓላፊ ክፍሊ ንብረት፣ ካብ ወርሒ 8 2005 ክስካብ ወርሒ 9 2007 ከም ሓላፊ ምምሕዳር ፋይናንስን ካብ ወርሒ 10 2007 ክስካብ ወርሒ 9 2022 ከም ሓላፊ ምምሕዳር ካብ ወርሒ 12 2022 ክስካብ ዕለተ መስዋእቱ ድማ ከም ዳይሬክተር ምምሕዳር ኣገልግሎት ተመዲቡ ንህዝቡን ሃገሩን ብዘይጻዕዱ ህልና ዘገልገለ ውፉይ ዜጋ እዩ። ተጋዳላይ መኮነን መልኬ ብሃገራዊ ሞያዊ ኣበርክቶ ጥራሕ ዘይኮነ ዝዝከር፣ ከም ውልቀ ሰብ ስርሑ ምስ ዓብዪ ይኹን ንእሽቶ፣ ምስ ተገልጋሊ ህዝቡ ይኹን መሳርሕቱ ልዙብ ናይ ምርዳእ ባህሪ ዝነበሮ፣ ምቕሉል ንመሳርሕቱ ብፍልጠት ክምልምልን ከማዕብልን ከይተሓለለ ዝጽዕር ሰብ ምንባሩን ኩሎም መቓልስቱን መሳርሕቱ ቅቡልን ፍቱውን እዩ ክብሉ ይገልጹ። ከምዚ ዝኣመሰለ ብጻይ ኣብ ንፋነወሉ ህሞት እምበኣር ዝስምዐና ሓዘን ርዝነቱ ብቐሊሉ ዝግመት ኣይኮነን። ስዉእ ተጋዳላይ መኮነን መልኬ ከምዚ ኣብ ታሪኽ ህይወቱ ብሓጺር ዝተገለጸ ብልዑል ፍቕርን ተወፋይነት ህዝብን ሃገርን ተበጅዩ እናገልገለ ብሃንደበታዊ ሕማም ብዕለት 2 ወርሒ 4 2025 ሰዓት 6 ቅድሚ ቀትሪ ኣብ ሆስፒታል ሓይሊ ኣየር ተሰዊኡ። ስነ ስርዓት ቀብሩ ድማ ትማሊ ሓሙስ ብዕለት 3 ወርሒ 4 2025 ልክዕ ሰዓት 4 ቅድሚ ቀትሪ ሰበ ስልጣን መንግስትን መራሕቲ ሃይማኖትን ቤተሰቡን መቓልስቱን ፈተውቱን ኣብ ዝተረኸብሉ ኣጋጣሚ ኣብ መካነ መቃብር ሓርበኛታት ኣስመራ ብክብ ዝበለ ስነ ስርዓት ተፈጺሙ። ስዉእ ተጋዳላይ መኮነን መልኬ በዓል ሓዳርን ኣቦ ሽዱሽተ ቆልዑን እዩ። ፕሬዚደንት ኢሳያስ ብንእሽትኡ ቅድሚ 60 ዓመታት ኣንጊሁ ዝወፈረሉ ዕላማ ከም ዝወቕዖ እዩ ዝግለጽ። እቲ ቀዳማይ ፕሮጀክት ምሕያል ሃገራዊ መንነት ክኸውን እንከሎ፣ ሃገር ዶባታ ምስ ኩለን ጎረባብታ ነጺርዋ ኣሎ። እስኪ እንታ ቪድዮ ርኢናያ ንመለስ። ኢሳያስ ቁሩብ ፕሮቶኮል ዝሕሉ ዓይነት ይመስለኒ። ስለ ክርእየካ ኣለኹ ዝመለስ ኣወዳድሮ ሞር ድማ፣ I think ምስቶም ዓጀብቲ ገለ ናይ ምሕዝነት ዝመስል ኣፕሮች ኣለዎ። So፣ ብዙሕ ከምቲ ሰብ ዝብሎ ኣይኮነን። I think እንተ ርኢኻዮ ኣስመራ እውን ሸበጥ ገይሩ ወይ እዚ ፍሊፕ ፍላፕ ገይሩ ናይ ምኻድ ተንደንሲ ነይርዎ ኣብቲ እዋን ንሱ። I think ናቹራል ክስታይ እውን ከምኡ ይመስለኒ። ሕዚ እንተ ርኢኻዮ እቶም ነባራት ተጋደልቲ ናይ ሻዕብያ ሲ ኣብ በረኻ ጽባሕ ይሰርሐልና ዶ ይብሉ ኣለኻ። So፣ it cannot be። ሕዚ መለሰ ምስሊ እንተ ኢልካዮ ጽባሕ ክሰርሕ ይኽእል። እንታይ ከም ዝስራሕ እውን ይፈልጥ። ካብ ዘይምኽኣል እዩ። ካብ ዘይምኽኣል እውን እዩ። So፣ ብተፈጥሮ እውን ከምኡ ዓይነት ገይሩ ሰባት ናይ ምሓዝ ተንደንሲ ዘለዎ ይመስለኒ። ሞር እቶም ናይ ኢሳያስ ዓጀብቲ ከምዚ ዓርኪ ኮይኖም ዝቐርብዎ ይመስለኒ ካብ ንሕና ንመለስ። ዝገርመካ። ካብኡ ሓሊፉ ናይ ስድኡ ኣነ ብቐረባ ኣይፈልጦን። ኣብ ኣስመራ ከይድና ቪላ ገዛ ተቐሚጥና ንበይንና እዩ። ናይ ደርጊ ዝነበረ ይመስለኒ። ብዙሕ ግዜ ኣብ ገዝኡ ኣቲና ዝበላዕናሉ ግዜ ይዝክረኒ። ዘለናዮ ይመጽእ፣ ይኸይድ ወይ ድማ ሽዑ መዝናነዪ ዝነበረ ንሓዝሓዝ ዶ ንገለ ዶ ደገ ይወጹ፣ ማይ ዘለዎ፣ I don't know፣ ሃይድሮኤሌክትሪክ ወይ ገለ ዘለዎ ድማ ካልኣይ ናብኡ እውን ወጺኦም ዝዝናነይሉ ኩነታት ነይሩ። So ኢሳያስ ክትሪኦ ከለኻ ብባህሪኡ ቁሩብ ፕሮቶኮል ዝሕሉ ንባዕሉ ልዕል ኣቢሉ ናይ ምርኣይ ተንደንሲ ንመለስ እውን፣ I think ስቕ ኢለ ሕዚ ክሪኦ ከለኹ፣ ኣብዚ እዋን እዚ ወዲ 50 ኮይነ ክግምግም ከለኹ ማለት እዩ፣ ከም ጁኒየር ናይ ምርኣይ ተንደንሲ ነይሩ። መለስ እውን ክግምግሞ ከለኹ ከም ሲኒየር ናይ ምቑጻር ተንደንሲ ነይርዎ ንኢሳያስ። ስለዚ ኣባታዊ ናይ ምዃን፣ ገባታይ ናይ ምዃን ኩነታት ነይሩ። ሽዑ ያው ከም ንቡር ይመስለና ነይሩ። ምኽንያቱ ሻዕብያ ሲኒየር ስለ ዝኾነ፣ ዝጸንሐ ስለ ዝኾነ፣ ስለዚ ካብኡ ሓሊፉ ግን ምስ ዓጀብቱ ምስ ካሊእ ዝነበሮ ግብረ ገብነት ዝሐሸ ነይሩ። ናብ ቤተ መንግስቲ ክመጽእ ከሎ ድማ ካራምቡላ ክጻወቱ፣ ገለ ክጻወቱ ትርኢ ኢኻ። ንሕና ይብደና ሰባት ኢና ግን ከይወርድ ሓንጊዱ ዝጸንሐ ፕሬዚደንት ደቡብ ኮርያ ካብ ስልጣን ተኣልዩ። ኣብታ ሃገር ወታደራዊ ሕጊ ብምእዋጁ ናብ ፖለቲካ ቅልውላው ዝኣተወ የማን ቅዋማዊ ቤት ፍርዲ ዘሕለፎ ውሳነ መዝነቱ ዘርክብ ዘሎ፣ እቲ ውሳነ ንብዙሓት ተቓወምቱ ዘሐጎሰን ደገፍቱ ዘንብዐን ኮይኑ ኣሎ። እቲ ፈለማ ብፓርላማ ክወርድ ዝተበየነሉ ፕሬዚደንት ዩንግ ንምትካእ ፈለማ ኣብ ወርሒ ሰነ ምርጫ ክካየድ ትጽቢት ይግበር። ጌታቸው ረዳ ናይ ትግራይ ግዝያዊ ምምሕዳር ኮይኑ ክቕጽል ከም ዘለዎ ኣብይ መሓመድ ገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።